ኣባላት ሓይልታት ምክልኻል ኤርትራ ኣብ ገርሰት ማእቶታዊ ንጥፈታት የካይዱ ኣለዉ። ጸብጻቡ ስዒቡ ይቐርብ። ኣባላት ሓይልታት ምክልኻል ኤርትራ ጎኒ ጎኒ እቲ ልኡላውነት ሃገር ንምውሓስ ዘካይድዎ ዕማም፣ መደባት ልምዓት ንምድንፋዕ ብዝገብርዎ ኣበርክቶ፣ ኣብ ከባቢ ገርሰት ማእቶታዊ ስራሕ የሰላስሉ ኣለዉ። ኣብ ስራሕ ካብ ዝተሳተፉ ኣቶ ገረዝግሄር ወልደኣብ ንኤሪና ኣብ ዝሃቦ ሓበሬታ፣ ህዝብን ሰራዊትን ኤርትራ ሓደ ኣካል ምዃኖም ጠቒሱ፣ ሃገር በጺሓቶ ዘላ ትስፉው መድረኽ ሳላ ዝውህደቶም ምዃኑ ኣረዲኡ። ህዝብን ሰራዊትን ኢድን ጓንትን ኮይኑ ብሓንሳብ ኣብ ልምዓት ዝጓናጸፍ ዘሎ፣ ጌና እውን ድሒሩ ዝጥምቶ ካልእ ስለ ዘለዎ፣ ንኹሉ ኸኣ ድልውነቱ ዘረጋግጽ ስለ ዝኾነ፣ ህዝቢ ኤርትራ ህዝባዊ ሰራዊት ብምዃኑ፣ ህዝባዊ ሰራዊት ከኣ ህዝቢ ኤርትራ ብምዃኑ ተኣሳሲሩ ድልውነቱ የረጋግጽ ኣሎ። ኣቶ ሱሌማን መሓመድ ብወገኑ፣ ምትሕብባር ህዝብን ሓይልታት ምክልኻልን ንናይ ምግባር ዓቕሚ ሃገር ዝድርዕ ምዃኑ ብምምልካት፣ ኣብቲ ውሕስነት መግቢ ንምርግጋጽ ብደረጃ ሃገር ዓቢ ትጽቢት ዝግበረሉ ዲጋ ገርሰት ኣብ ዝሰላሰል ማእቶታዊ ዕዮ ምስታፍ ባህታ ከም ዝፈጥረሉ ሓቢሩ። ሃገር ምህናጽን ምውሓስን ሕድሪ ሰማእታት ምትግባር እዩ ዝበለ ኣቶ ዑስማን እድሪስ ከኣ፣ ህዝብን ሓይልታት ምክልኻልን ዝገብርዎ ሕድሕዳዊ ምትሕግጋዝን ሓልዮትን ፍሉይ ኤርትራዊ ትዕድልቲ ከም ዝኾነ ገሊጹ። ሕነ ህዬ ኣልሓምዱሊላሂ ረብል ዓለሚን እሎም ቀደሜነ ለገይሰው። ኩሉ መዳያዊ ምድግጋፍ ህዝብን ሰራዊትን ነዊሕ ሰረት ዘለዎ ክቡር ባህሊ ህዝቢ ኤርትራ እዩ። ንሕና ድማ ኣሰር ኣሰሮም ዝተረከብናዮ ሕድሪ ንምፍጻም ንሰርሕ ኣለና። ኣብ ልዕሊ እታ በጃ ዝወደቑላ መሬት ብምዃን ህዝብን ሰራዊትን ነልምዕን ንሃንጽን ኣለና። ብዝለዓለ ድማ ክንቅጽሎ ኢና። ህሌና ወንሸቄ ወዮም ዲብ ገርሰት ፍሩራም ህሌና። ኣቶ ግደ ዕቕባይ ድማ፣ ህዝባዊ ሰረት ዘለዎ ሰራዊት ኤርትራ ኣብ ምኽባር ጸጥታ ከባቢኡ ጥራይ ከይተደረተ፣ ኣብ ከባቢኡ ዝካየድ ልምዓታዊ መደብ ምስታፍ ካብ ቀንዲ ንጥፈታቱ ሰሪዑ ዝሰርሓሉ ዘሎ ምዃኑ ብምብራህ፣ ኣብ ገርሰት ዘካይድዎ ዘለዉ ስራሕ መጀመርታ እምበር መወዳእታ ከም ዘይኮነ ኣረጋጊጹ። ሓላፊ ማእከል ህዝባዊ ኣገልግሎት ቴክኒክ ዞባ ጋሽ ባርካ ኣቶ ክብረኣብ ኣብርሃም ብግዲኡ፣ ህንጸት ዲጋ ገርሰት ካብ መጀመርታ ክሳብ እዚ ሕጂ በጺሕዎ ዘሎ ደረጃ ውጽኢት ውሁድ ኣበርክቶ ህዝብን ሓይልታት ምክልኻልን ኤርትራ ከም ዝኾነ ኣብሪሁ። ስራሕ ሕላገት ኤርትራዊ እዩ። ህዝብን ሓይልታት ምክልኻልን ኤርትራ ድማ ነዚ ዝያዳ ትርጉም ይህብዎ። ኣብ ድፋዕ ኮነ ዲጋ፣ ኣብ ህንጸት ሃገር ኮነ ምርግጋጽ ውሕስነት መግቢ፣ እዚ ናትካ ስራሕ እዩ፣ ናትካ እባ ኢሉ ከይተጨቓጨቐ ሓቢሩ ዝዓዪ ህዝብን ሰራዊትን እንተሎ፣ ኤርትራዊ ጥራይ እዩ። እዚ ሎሚ ኣብ ገርሰት ንዕዘቦ ዘለና ስራሕ ድማ መርኣያ ውህደትናን ጽባሕ ጽባሕ ዝዓቢ ዘሎ ናይ ስራሕ ሸውሃትናን እዩ። ኣማኑኤል ተስፋይ ካብ ገርሰት።